ሰላም ፍቱዋት ተኸታተልቲ፣ ነቕርበልኩም መደባት ከም ትፈትውዎ ምሉእ ተስፋ እንዳገበርና፣ እምበኣርከስ ንስኹም ድማ ብወገንኩም ከተተባብዑና ነዛ ቪድዮ ላይክ ብምግባር ንቻነልና እውን ሳብስክራይብ ብምግባር ምትሕብባርኩም እንዳሓተትና ናብ መደበይ ከብለኩም። ሰናይ ምክትታል። ፊልምና ክትጅምር ኮላ ኣብ ኣሜሪካ ኮይኑ ኣብ ከተማ ኒውዮርክ ሓደ ኣብ ክልል 40ታት ዕድመ ዝርከብ ዳን ዝበሃል ቀንዲ ገጸ ባህሪ ናይዛ ፊልም እንዳረኣየትና ትፍልም። ዳን በዓል ሓዳር ኮይኑ ኣቦ ሰለስተ ቆልዑ እውን እዩ። ኣብ ሓደ ናይ መሸጣ መካይን ድማ ተቖጺሩ እንዳሰርሐ ቤተሰቡ ይኣሊ ነበረ። ዳን ኣብ ስርሑ ኣዝዩ ጻዕራምን ብብጾቱ ድማ ኣዝዩ ፍቱውን ሰራሕተኛ ኮይኑ፣ ባህርያቱ ድማ ቅልል ኢሉ ብዘለዎ ሕጉስ ዓይነት ሰብ ነበረ። እንተኾነ ግን ኣብ ገዝኡ ብሰንኪ ደቁ ዝለዓል ኩሉ ግዜ ዘይምስምማዕ ነበረ። እቲ ካኤል ዝበሃል ወዱ ምሉእ መዓልቲ ናብ ኣዕሩኽቱ ከይዱ ጌም ክጻወት ይውዕል። ጓሉ ኒና ድማ ምስ ኣፍቃሪኣ ኣብ ሓደ ዩኒቨርሲቲ ንምዃን ካብቲ ዘላቶ ዩኒቨርሲቲ እንተዘይቀየርኩ ክትብል በዝን ወዲ ከምዝን ክቋየቑ እቲ ገዛ ሰላም ይስእን ነበረ። ዳንን በዓልቲ ቤቱ ጀሲካን ዓመት መጸ ዘይተርፍ ኩሉ ግዜ ዝኸድዎ ፌስቲቫል ነበረ። ኣብዚ ሰዓት ጀሲካ ኣብ ህይወታ መቐይሮ ከም ትደሊ፣ ካብዚ ዘለዎ ዝሓሸ ናይ ሓዳሮምን መነባብሮኦምን ኩነታት ክቕይሩ ከም ዘለዎም፣ በዚ ዘለውዎ ዕግብቲ ከም ዘይኮነት ትነግሮ። ዳን እውን ንዝበለቶ ኩሉ ክውን ክኸውን ብዝተኻእሎ ክጽዕር ምዃኑ ቃል ይኣትወላ እሞ ይሰዓዓሙ። እንዳተሰዓዓሙ ከለዉ ግን እዞም መንእሰያት ብዘይ ፍቓዶም እንዳተሰዓዓሙ ስእሎም ይወስዱ። እቲ ዝሰኣሎም ወዲ ቀጺሉ ነቲ ስእሊ ኣብ ማሕበራዊ ገጹ ይዝርግሖ እሞ ምስ ዳን ሓደን ክልተን ክበሃሉ ይጅምሩ። እቲ ወዲ ካብኡ ሓሊፉ እውን ነቲ ዝሰትዮ ዝነበረ መስተ ንዳን ኣብ ርእሱ ይደፍኣሉ። ንጀሲካ ድማ ብጸርፍታት ከዋርዳ ጀመረ። ዳን ድማ ባእስን ዕግርግርን ክፈጥር ስለ ዘይደለየ ኣብ ርእሲኡ ሰበይቱ ግደፍ ኣይትበኣሶም ዝበለቶ ዘረባ ሰሚዑ ውርደቱ ተቐቢሉ ናብ ገዝኦም ይኸዱ። ጀሲካ ንሽዑ ዋላ ኣይትበኣስ እንተበለቶ ብውሽጣ ግን ብበዓል ቤታ ዳን ናይ ውርደት ስምዒት ይስምዓ ነበረ። ዳን እውን እንተኾነ ገዝኡ ምስ ኣተወ እቲ ዝተፈጠረ ነገር ካብ ኣእምሮኡ ክወጻሉ ኣይከኣለን። ንጽባሒቱ ንግሆ ጀሲካ ጂም እንዳሰርሐት ኮላ ከይስተውዓለት ንሓንቲ ተለማምዳ ዝነበረት ጓል ትሃርማ እሞ በዚ ምኽንያት ተላልየን ጽቡቕ ቅርርብ ገበራ። ድሕሪ ካብ ጂም ምውፀአን ድማ ብሓንሳብ ጁስ ክሰትያ ይኸዳ። እዛ ጓል ሽማ ጉዌን ትበሃል ኮይና ምስ ጀሲካ ብዛዕባ ህይወተን ካልእ ኣርእስቲ እንዳልዓላ ከዕልላ ጀመራ። ጀሲካ ብሓዳራ ሽሕ እኳ ሕጉስቲ ትኹን ከም በዓል ቤትን ኣቦን ኮይኑ ዳን ብዙሕ ጽቡቕ ነገራት ይሃልዎ፣ ህይወቶም ግን ኣዝዩ ልሙድን ተደጋጋሚ ዓይነት ሓድሽ ለውጥታት ዘይብሉን ብምዃኑ ከም ዝሰልቸዋን ዕግብቲ ከም ዘይኮነትን ትነግራ። ኣብ ካልእ ትርኢት ድማ ዳን ምስ ህፃን ውላዶም ማክስ ኮይኑ ኣብ ሱፐርማርኬት ኣስቤዛ እንዳገዝአ ከሎ ሓደ ወዲ ይከታተሎ ነበረ። ዳን እውን ይከታተሎ ከም ዘሎ ኣስተውዓለ። ቁሩብ ጸኒሑ እቲ ወዲ ብድሕሪ ዳን መጺኡ ብኻራ ክሃርሞ ይፍትን እሞ ዳን ድማ ኣዝዩ ብዘገርም ሜላታት እቲ ቆልዓ ኣብ ሕቑፍኡ ከሎ ነቲ ወዲ ሓመዱ ኣስትዩ ኣብ መሬት ዘርጊሕዎ ካብቲ ሱፐርማርኬት ይወጽእ። ኣብ ውሽጢ ሱፐርማርኬት ዝነበሩ ሰባት እውን ብክእለት ናይ ዳን ኣዝዮም ተገረሙ። ኣስዒቡ ዳን መኪንኡ ኣልዒሉ ከም ሮኬት እንዳተወንጨፈ ናብ ገዝኡ ምስ ተመለሰ ጎረባብቱ ንዳን ብዘይ ንቡር ኣገባብ ቀው ኢሎም ክጥምትዎ ይጅምሩ። ነዚ ምስ ኣስተውዓለ ዳን ናብ ውሽጢ ገዝኡ ኣትዩ ካብ ሓደ ምስጢራዊ መኽዘን ዝኾነ ኣብ ኣስካላ ዝርከብ ከፊቱ ቦርሳ የውጽእ። ኣስዒቡ ናብ ሓደ ኦጊ ዝበሃል ናይ ንእስነት ዓርኩ ይድውል እሞ ንሱ ምስ ቤተሰቡ ኣብ ሓደጋ ስለ ዘለዎ ሓድሽ መንነት ክሰርሓሉ ይሓቶ። ኦጊ ኣስዒቡ በቃ እቲ ናይ ቀደም ሓለቓኻ እዩ ሰብ ዝልእኸልካ ደሎ፣ ብቕልጡፍ ካብ ዘለኻዮ ከተማ ክትወጽእ ኣለካ ይብሎ። ኣብዚ ክፋል ናይዛ ፊልም ዳን ብላዕለዎት ማፍያ እንዳተላእኸ ሰብ ዝቐትል ከም ዝነበረ፣ ሕጂ ግን ካብቲ ዓለም ወጺኡ ሓድሽ ህይወት መስሪቱ ከም ዝርከብ ንርዳእ። ስዒቡ ቅድም ምስ ሰበይቱ እንዳተሰዓዓመ ስኢሎም ኣብ ማሕበራዊ ገጻት ብዝዘርግሕዎ ስእሊ ምኽንያት እቲ ናይ ቀደም ሓለቕኡ ኣበይ ከም ዘሎ ፈሊጡ ንኽቐትሎ ሰባት ይልእኸሉ ከም ዘሎ ንርዳእ። ዳን ቀታሊ ሰብ ተሓባባሪ ማፍያታት ከም ዝነበረ ቤተሰቡ ኣፍልጦ ኣይነበሮምን። ኣስዒቡ ዳን ንቤተሰቡ ሒዝዎም ክጠፍእ ከካብ ዘለዎ ክእክቦም ጀመረ። ብመጀመርያ ናብ ጓሉ ኒና ትመሃረሉ ቤት ትምህርቲ ኸደ። ኣብኡ ክረኽባ ስለ ደይከኣለ ንመሓዛኣ ይሓታ። ንሳ እውን ጓሉ ትምህርቲ ካብ ተቋርጽ 3 ወርሒ ከም ዝሓለፋ ትነግሮ። ኣበይ ክረኽባ ከም ዝኽእል ምንጋር ስለ ዝኣበየቶ ገንዘብ ሂቡ ከም ትነግሮ ድሕሪ ምግባሩ ናብ ጓሉ ዘላቶ ኸይዱ ብተግባራታ ኣዝዩ ከም ዝሓፈረን ከም ዝተዋረደን ይነግራ። ኣስዒቡ ዳን ብዝኾነ ሕጂ ነዚ ኩሉ ግዜ የብልናን፣ ንዕናይ ሓውኺ ካብ ዘለዎ ነምጻዮ በላ። ንወዱ እውን ካብ እንዳ ዓርኩ ገዛ ወስዶ። ንኽልቲኦም ናይ ምዝንጋዕ መደብ ኣውጺኡ ከም ዘሎ ክወስዶ ምዃኑ ይነግሮም። ኣብ መወዳእታ ሰበይቱ ተሪፋቶ ናብ ዝሰርሓሉ ቦታ ድሕሪ ምኻድ ንሰበይቱ ኣብ ዝመጽእ ክረምቲ ክኸድዎ ዝሓሰቡ ቫኬሽን መዓልቱ ስሒቡ ሎሚ ንክኸዱ ከም ዝደለየ ይነግራ። ሰበይቱ ድማ በዚ ዘይተጸበየቶ ሳርፕራይዝ ተገሪማ ክትኸይድ ተሰማምዐት። ካብዚ ቀጺሉ ኩሎም ቤተሰብ ብሓባር ብመኪና ካብቲ መዐሸጊ መኪና ፓርኪንግ ናይ ገዝኦም እንዳወጹ ከለዉ እቲ ቅድም ዝረኣናዮ ሓለቕኡ ነበር ዝለኣኾም ሰባት ኣብ ኣፍ ደገ ገዝኦም ስግር ጽርግያ ኮይኖም ይጽበይዎም ነበሩ። ሓንቲ ኣውቶቡስ ብማእከሎም ትሓልፍ እሞ ዳን ብዘገርም ፍጥነት ካብ ዓይኖም ተኸዊሉ ከምልጦም ከኣለ። ብላዕሊ ብሳተላይት ግን ይከታተልዎ ስለ ዝነበሩ እግሪ እግሩ ክስዕብዎ ጀመሩ። ዳን ቤተሰቡ ብሓደገኛታት ሰባት ይጓየዩ ከም ዘለዉ ከይፈለጡ ከም ዘምልጡ ገበረ። ካብኡ ናብቲ ዝሰርሓሉ ቦታ ይኸይድ እሞ ናብ ጋራጅ ኣትዩ ናይቲ ካንቸሎ ማዕጾ ይዓጽዎ። ኣስዒቡ ነታ መኪና ሓፍ ኣቢሉ ይፍትሻ እሞ ናይ GPS መከታተሊ ከም ዝገበሩሉ ይዕዘብ። ነታ መከታተሊ GPS ካብ መኪንኡ ኣልዩ ድማ ኣብ ናይ ሓደ መሳርሕቱ መኪና ይልጥፋ። ቤተሰቡ ብዛዕባ እዚ ኩሉ ዝከናወን ዘሎ ነገር ክሳብ ሕጂ ዝፈልጥዎ ጉዳይ የለን። እቶም ልኡኻት ድማ በቲ GPS መሰረት ነቲ መሳርሕቲ ዳን ተኸታቲሎሞ ይኸዱ። በዚ ምኽንያት ዳን ካብዞም ልኡኻት ማፍያ ሙሉእ ብሙሉእ ከምልጥ ከኣለ። ኣብ መገዲ ከለዉ ሰበይቱን ደቁን ብምኽንያት ቫኬሽን ስእልታት ተሳኢሎም ኣብ ፌስቡክ ይዝርግሑ። ዳን ድማ እቶም ጸላእቱ ሕጂ እውን ነዚ ስእልታት ሪኦም ኣበይ ከም ዘለዉ ከይፈልጡ ብምባል ናይ ኩሎም ሞባይል ተቐቢሉ ኣኪቡ ንደገ ደርበየን። ኣስዒቡ ሞባይል ዝበሃል ከም ዘየድልዮምን ንዝኸድዎ ዘለዉ ቫኬሽን ብስነ ስርዓትን ብፍቕሪ ዝተመልኦ ናይ ሓባር ግዜ ከሕልፉ መታን ኢሉ ከም ዝደርበየን ይነግሮም። ካብዚ ድማ ድሕሪ ነዊሕ ንመጀመርያ ግዜ ናይ ቤተሰባዊ ግዜ ከሕልፉ ብሓንሳእ ክስሕቁን ጀመሩ። ኣብ ካልእ ትርኢት ማካፍሪ ዝበሃል ማፍያ ንዳን ክቐትሎ ዝደሊ ዘሎ ሰብኣይ ምስ ጭፍርኡ ኣብ ኒውዮርክ ዝርከብ ናይ ዳን ገዛ ክፍትሹ ይጅምሩ። በዓል ዳን ድማ መሲዎም ኣብ ሓንቲ ንእሽተይ ሆቴል ክፍሊ ይሕዙ። ድሕሪ እዚ ካኤልን ናኒን ኣብ ደገ ወፂኦም እንዳዕለሉ ካኤል ብቐጥታ ዝፍኖ ዓይነት ጌም ማለት ላይቭ ጌም ይጻወት ስለ ዝነበረ ብዙሕ ሰብ ይከታተሎን ይፈልጦን ነበረ። ስለዚ ድማ ኣብ መንጎ ዕላሎም ሓንቲ ካብ ኣድነቕቱ መጽያ ንመዘከርታ ስእሊ ክወስዱ ተሓቶ። ዳን እውን ሃንደበት ይመጽእ እሞ ወዱ ክሰኣል ምስ ረኣየ ነታ ቆልዓ ደምስስዮ ክብላ ስለ ዘይክእል ማካፍሪ ነቲ ስእሊ ርእዩ ከም ዝመጾም እውን ስለ ዝተረድአ ኣብቲ ሆቴል ምሕዳር ገዲፎም ጉዕዞኦም ቀጸሉ። ኣብ መገዲ ከለዉ በጀካ መራሒ መኪና ዳን ኩሎም ደቂሶም ነበሩ። ማካፍሪ ንዳን ክደልዩ ብዙሓት ሰባት የዋፍር። ዳን ኣብ ላዕሊ ድልድል ሰለስተ ሰባት ልኡኻት ናይ ማካፍሪ ይርኢ እሞ ንሶም እውን ስለ ዝረኣይዎ ብሞቶ ክከታተልዎ ጀመሩ። ዳን ድማ ቤተሰቡ ከይትስኡ መታን ኢርፎን ገበረሎም እሞ ድምፂ ናይቲ ሙዚቃ ወሰኸሉ። ድሕሪ እዚ ኮልቲ ሽጉጡ ቀስ ኣቢሉ የውፅኣ እሞ ንሰለስቲኦም ሰብ ሞቶ ጸላቱ ኣዝዩ ብዘገርም ክእለት ሓደ ብሓደ ኣወድኦም። ኣብ መንጎ ዝዕግርግር ግን ናይ መኪንኡ ስፔኪዮ ብጥይት ተሃሪማ ነበረት። እዚ ኩሉ ክኸውን ከሎ ሓደ እኳ ካብ ቤተሰቡ ዝተስአ ኣይነበረን። ሙሉእ ለይቲ እዚ ኩሉ ስቓይ በይኑ ድሕሪ ምሕላፉ ኣብ ወጋሕታ ኣቢሉ ኣብ ሓደ ቦታ ቀም ከብል መኪንኡ ምስ ኣጸግዓ ቤተሰቡ ኩሎም ድቃሶም ጸጊቦም ይትስኡ። እዚ ዘለዎ ከባቢ ኒና ክትኣትወሉ ትደሊ ዩኒቨርሲቲ ማለት ዓርካ ዝመሃረሉ ዩኒቨርሲቲ ነበረ። ናይ 5 ደቂቕ መንገዲ ጥራሕ ርሕቀት ስለ ዝነበሮ እውን ኒና ከይድና እንተዘይረኣናዮ ክትብል ትርብሾም። ኣብ መወዳእታ እውን ሓቢሮም ብሓንሳእ ከዱ። ናብ ውሽጢ ዩኒቨርሲቲ ምስ ኣተዉ ድማ እቲ ዩኒቨርሲቲ ውሽጡ ኣዝዩ መሳጥን ደስ ዝብል ዩኒቨርሲቲ ኮይኑ ናይ ኣጋጣሚ በቶም ተምሃሮ ዝተዳለወ ናይ ምዝንጋዕ ፌስቲቫላት ነበረ። ኣብዚ ዩኒቨርሲቲ ዘወር እንዳበሉ ዳን ሓደ ካብቶም ልኡኻት ማካፍሪ ዝመስል ሰብ ሳምሶናይት ኣብ ኢዱ ኣንጠልጢሉ ቴሌፎን እንዳተዛረበ ይዕዘብ። ከይዱ ምስ ኣዘራረቦ ግን ከም ዝተጋገየ ይርዳእ። ልኡኽ ማካፍሪ ኣይነበረን። ጽንሕ ኢሉ ግን በዚ መጺኡ ዶ የተባሃለ ሓደ ናይ ማካፍሪ ሰብ የጥቅዖ። ኣብ ሓደ ናይ ኬሚስትሪ ክላስ ኣትዮም ድማ ክበኣሱ ይጀመሩ። ልክዕ ኩላትና ከም ንግምቶ እምበኣር ዳን ነዚ ወዲ ድፋጩ ኣስትዩ ኣብቲ ክፍሊ ገዲፎ ምስ ቤተሰቡ ተሓወሰ። ኒና ድማ ብኻልእ ወገን ዓርካ ሳፕራይዝ ክትገብሮ ናብ መደቀሲ ክፍሉ ዶርም ትኸይድ። ብዘሕዝን ኣጋጣሚ ድማ ዓርካ ምስ ካልእ ጓል ቺት ክገብራ ትረኽቦ። ልባ ተሰይራ ድማ እንዳበኸየት ናብ ኣቦኣ ትኸይድ። ኣቦኣ ዳን እውን ፍልይ ዝበለ ናይ ኣተሃራርማ ሜላ የርእያ እሞ ናብታ ዓርካ ተመሊሳ ዘርኣያ ታክቲክ ተጠቂማ ተሃርሞ። ቀጺላ ነቦኣ ተመስግኖ እሞ እዚ ናይዞም ቤተሰብ ቅርርብ ብዝሓሸ መልክዑ ክውስኽ ንዕዘቦም። እዚ ከምዚ ኢሉ ከሎ ካብቲ ከባቢ ኣርሒቖም ምስ ተጓዓዙ ኣብ ሓንቲ ንእሽተይ ሆቴል መደቀሲ ይሕዙ። ሰብኣይን ሰበይትን ድማ ክቱር ናፍቖት ጸንሖም እሞ ኣዝዩ ምቁር ግዜ የሕልፉ። ጀሲካ ኣብ ዳን ብዙሕ ለውጥታት ተስተውዕል። ከምቲ ክኾነላ ትደልዮ ዓይነት ዳን ስለ ዝኾነላ ፍቕሮም ከም ብሓድሽ እንዳተሓደሰ መጸ። ንጽባሒቱ ንጎ ዳን ካብ ሓደ ሰብ ሞባይል ይሰርቕ እሞ ነቲ ሓድሽ ፓስፖርትን መንነትን ክሰርሓሎም ዝደልዮ ዘሎ ናይ ቀደም ዓርኩ ኦጊ ይድውል። ኦጊ እውን ዘድልዮም ወረቓቕቲ ኩሉ ሒዙ ናብኦም ይመጽእ ከም ዘሎ ይነግሮ። ዳን ኣብዚ ሰዓት እዚ ንስድራ ቤቱ ብኸመይ መገዲ ከም ዝነግሮም ጭንቀት ገበረሉ። ኣስዒቡ እታ ዝሰረቓ ሞባይል ከይረኣዮ ናብ ዋናኣ ይመልሳ እሞ ምስ ወዱ ጽቡቕ ናይ ኣቦን ውሉድን ግዜ ኣሕሊፎም ናብ ዝተረፉ ቤተሰቦም ተሓወሱ። ድሕሪ እዚ ትርኢት ይቕየር እሞ ኣብ ላስ ቬጋስ ዝበሃል ከተማ ኣትዮም ኣብ ሓደ ክቡር ሆቴል ዘዕርፉሉ ቦታ ይሕዙ። ዳን ኣስዒቡ ኣብ ታሕቲ ዝርከብ ባር ከይዱ ምስ ኦጊ ይራኸብ። ዘድልዮ ዶኩሜንት ድማ ኩሉ ተቐበሎ። ኦጊ ቀጺሉ ናብ ዝኸዱሉ ቦታ ነጊሩ ሰናይ መገዲ ኢልዎ ይፈላለዩ። ዳን ድማ ምድልዋቱ ስለ ዝወደአ ኣብዛ ናይ ቤተሰብ ናይ ድራር ሰዓት ኩሉ ነገር ክነግሮም ወሰነ። ቀጺሉ ንደቁ ካብቲ ዘለውዎ ክፍሊ ንኸይወፁ የጠንቅቖም። ዝደለኹሞ ነገር ኣብዚ ክመጻልኩም እዩ፣ ተጠንቀቑ፣ ካብዛ ክፍሊ ከይትወፁ ክብል ኣጥቢቑ ኣጠንቀቖም። ደቁ ግን መሕረራት ዘይሰምዑ ስለ ዝነበሩ ጌና በዓል ዳን እግሮም ከይወፀ ካብቲ ዘለውዎ ክፍሊ ይወፁ። ናይ ማካፍሪ ልኡኻት ድማ ዳን ኣበይ ከም ዘሎ ፈሊጦም ኣብ ውሽጢ እቲ ሆቴል ነበሩ። ካኤልን ኒናን ድማ ምስኪን ህፃን ማክስ ሒዞም ናብ ሓደ ናይ ጌም መጻወቲ ክፍሊ ይኸዱ። ካብኡ ሓደ መንእሰይ ንካኤል ኣብ ላይቭ ጌም ይፈልጦ ስለ ዝነበረ ኣብቲ ኣዳራሽ ምስቶም ካልኦት ላይቭ ክጻወት ቦታ የዳልወሉ። ካኤል ጌም እንዳተጻወተ ኒና ድማ ምስ ዝሕጂ ዝተላለዮም ወዲ ክትኳሸም ጀመረት። ናይ ማካፍሪ ልኡኻት ብርሑቕ ኩሉ ነገር ይከታተሉ ነበሩ። ዳን ድማ ንሰበይቱ ብዛዕባ እቲ ክነግራ ዝሓሰበ ህሉው ኩነታቶም ከዕልላ እንዳበለ ሓንሳብ ብወይተር ሓንሳብ ብዘይከውን ምኽንያት እንዳተኾለፈ ከይነገራ ይተርፍ። በቃ ደሓን ደሓር ምሸት ክነግራ እምበኣር ኢሉ ገዲፍዎ ናብ ቁማር መጻወቲ ቦታ ከይዶም ቁማር ክጻወቱ ይጅምሩ። ድሕሪ ዝተወሰነ ደቓይቕ ዳን ደሃይ ደቁ ክፈልጥ ናብቲ ክፍሊ ይድውል እሞ ዘልዕሎ ግን ኣይረኸበን። ብስንባደ ድማ ምስ ጀሲካ እንዳጎዩ ናብቲ ክፍሊ ይኸዱ። ጀሲካ ኣስዒባ ናብቲ መደቀሲ ትኣቱ እሞ ዝደቀሱ ሰባት ኣብቲ ዓራት ትርኢ። ኣይትረብሾም በቃ ደቂሶም ኣለዉ ድማ በለቶ። እቲ ናይ ሰብ ቅርጺ ዝመስል ኣብቲ ዓራት ዘሎ ግን በዓል ካይል ሸፊኖሞ ዝኸዱ መተርኣስ እዩ ነይሩ። ጀሲካ ድሕሪ እዚ ደስ ዘብል ፍቕራዊ ምሸት ንኸሕልፉ ዝሕል ዝበለ ሙዚቃ ወሊዓ ትዳሎ ነበረት። ኣብዚ ሰዓት እዚ ግን ናይ ማካፍሪ ልኡኻት ማዕጾ ሰይሮም ኣትዮም ከቢድ ተኹሲ ይኸፍቱ። ዳን ድማ ናይ ቮድካ ጥርሙዝ ሰንድዩ ብጥይት ይሃርማ እሞ ንኽልቲኦም ጸላእቱ ብሓዊ ከም ዝቃጸሉ ገበረ። ንጀሲካ ግን እቲ ሳልሳዮም ሒዙ ሽጉጥ ኣብ ርእሳ ይተኽለላ እሞ ንዳን ድማ ሽጉጡ ከውርድ ይእዝዞ። ጀሲካ ኣብዚ ሰዓት እዚ ትፈልጦ ጉዳይ ስለ ዘይነበረ ፍርሒ ስንባደ ኩሉ ተሓዋዊስዋ ፈሪሓ ነበረት። ዳን ቀስ ኢሉ ሽጉጡ ኣብ መሬት የቐምጣ እሞ ካብ ካልሱ ካራ ኣውጺኡ ኣብ ዓይኑ ተኺሉ ይቐትሎ። ካብኡ ናብ ደቆም ከተስኦም ይኸዱ እሞ ኣብ ዓራት መተርኣስ ጥራሕ ምስ ረኸቡ ብስንባደ ድማ ክደልይዎም ናብ ታሕቲ ይወርዱ። ኣብ ሊፍት እንዳወረዱ ዳን ሎሚ ምሸት እኮ ኩሉ ክነግረካ ሓሲበ ነይረ እንዳበለ ከረድኣ እንዳፈተነ ጀሲካ ሕጂ ዝኾነ ነገር ክሰምዕ ኣይደልን ደቀይ ጥራሕ ብሰላም ይርከቦም ትብሎ። በዓል ካይል ድማ ካይል ጌም ተጻዊቱ ስዒሩ እንዳጣቕዕሉ ወሪዱ ምስ ወለዶም ብሰላም ተራኸቡ። ካብዚ ዳን ንኹሎም ሒዝዎም ይወጽእ እሞ ሓደገኛ ተሓባባሪ ማፍያ ቀንጻሊ ከም ዝነበረ ናይ ቀደም ኣስራሒኡ ዝነበረ ሓደገኛ ማፍያ ክቐትሎ ከም ዝደሊ ይነግሮም። ደቁ ምእማን ከቢድዎም እንዳሰሓቑ ሎማዓንቲ ግን እንታይ ዓይነት መስተ ኢኻ ሰቲኻ በልዎ። ጸኒሑ ብድሕሪኦም ሽጉጥ ምስ ተተኮሰ ግን ሓቁ ምዃኑ ኣመኑ። ኣብ መጨረሻ ንኹሎም እቶም ጸላእቱ ምስ ኣጻፈፎም ኮፍ ኢሉ ምስ ቤተሰቡ ክዘራረቡ ጀመሩ። ቅድም ከም ዝነገሮም ሕጂ እውን ሓደገኛ ቀንጻሊ ከም ዝነበረ ልዕሊ 42 ሰባት ከም ዝቐተለን ይነግሮም። ቤተሰቡ እውን ኩሉ ነገር ግልጺ እንዳኾነሎም መጸ። ለካ ዳን ቫኬሽን ንኺድ ክብልዎ ከለዉ ሓራይ ዘይብሎም፣ ዝኾነ ዓይነት ማሕበራዊ ገጻትን ኢንተርነትን ዘይጥቀም፣ ኣዝዩ ርጉእን ጥንቃቐ ዝተመልኦ ህይወት ዝመርሕ ዝነበረ፣ እዞም ጸላእቱ ንኸይረኽብዎ ኢሉ ከም ዝኾነ ይርድኡ። ንነዊሕ ግዜ እዚ ኩሉ ነገር ስለ ዝሓበኦም ድማ ኩሎም ብኡ ከም ዝሓፈሩን ከም ዝሓዘኑን ይነግርዎ። ዳን ኣስዒቡ ዝሓለፈ ሓሊፉ እዩ በቃ ኢሉ ኦጊ ዘምጽኣሎም ሓድሽ ፓስፖርት ሓደ ብሓደ ከቐብሎም ጀመረ። ካብኡ ባዕልኻ ዘምጸኻዮ ሽግር ባዕልኻ ውጻዮ፣ ድሕሪ እዚ ኩሉ ዓመታት ነዚ ሓድሽ ክስተት ናይ ምቕባል ዓቕሚ የብልናን ኢሉ ካይል ገዲፍዎም ይኸይድ። ጀሲካ እውን ብግዲኣ ንስኻን ሽግርካን ጥፍኣለይ ኢላቶ ገዲፋቶ ትኸይድ። ካብኡ ቀጺላ ናብ መደቀሲኣ ኣትያ ነታ ኣብ ጂም ዝተላለየታ ጉዌን ዝተባህለት ሰብ ሓገዝ ክደሊ ኣለኹ ኢላ ትድውለላ። ንጽባሒቱ ንግሆ ጉዌን ታክሲ ሒዝኪ ንዒ ኢላታ ጀሲካ ደቃ ጠርኒፋ ብንግኡ ተበገሰት። ዳን ድማ ኣይትኺዱ ሓለቓይ ሓደገኛ ሰብ ኢሉ ክልምኖም ፈተነ። ጀሲካ ድማ ካብ ሓደጋ ክንድሕን እንተኾይና ንስኻ ካባና ርሓቕ ኢላቶ ገዲፎሞ ይኸዱ። ቀጺላ ምስ ጉዌን ምስ ተራኸበት ካብ ትጽቢታ ወጻኢ ጉዌን ኣዝያ ሃብታም ሰበይቲ ኮይና ትረኽባ። ኣብ ናይ ግሊ ነፋሪት ኣእትያ ድማ ካብኡ ኮፍ ኢለን ጉዌን ብዛዕባ ናይ ቀደም ኣፍቃሪኣ ንጀሲካ ከተዕልላ ጀመረት። ካብኡ እዚ ኣፍቃሪኣ ዝነበረ ሰብ ንዓኣ ገዲፉ ሓድሽ መንነት ኣውጺኡ ምስ ካልእ ሰበይቲ ተመርዕዩ ሰለስተ ቆልዑ ከም ዝወለደ፣ ድሕሪ እዚ ንሳ ድማ ሕነ ንምፍዳይ ምስ ናይ ቀደም ኣፍቃሪኣ ዝነበረት ሰበይቱ ኮነ ኢላ ኣብ ጂም ከም ዝተላለየታ ምስ ነገረታ ጀሲካ ብዛዕባኣ ከም ትዛረብ ዘላ ተረድኣ። ጉዌን ንዳን ኣፍቃሪቱ ከም ዝነበረት ንርዳእ። ኣታሊላ ድማ ቤተሰብ ዳን ኣብ ኢድ እቲ ማፍያ ማካፍሪ ኣእተወቶም። ማካፍሪ ቀጺሉ ቴሌፎን ደዊሉ ቤተሰቡ ኣብ ኢዱ ከም ዝኣተዉ ንዳን የርእዮ። ኣስዒቡ ኣብ ሓደ ክልቲኦም ዝፈልጥዎ ዝዓነወ ህንጻ ክራኸቡ ድማ ይቖጽሮ። ዳን እውን ኣብቲ ዝበሎ ቦታ ይመጽእ። ኩሉ እቲ ከባቢ ብናይ ማካፍሪ ሰራሕተኛታት ተኸቢቡ ነበረ። ንዳን ሒዞሞ ድማ ናብ ማካፍሪ ይኸዱ። ማካፍርን ዳንን ምስ ተራኸቡ ድማ ማካፍሪ ንዓስካ ሕቖፈኒ ናፊቐካ ነይረ ይብሎ። ለካ ማካፍሪ እዚ ኩሉ ግዜ ክንዕዘቦ ኣቦ ዳን ኮይኑ ጸንሐ። ንዳን ክቐትሎ ዝደለየሉ ምኽንያት ድማ ኣብዚ ናይ ማፍያ ስራሕ ከዲዕዎ ገዲፍዎ ወጺኡ ስለ ዝነበረ እዩ። ኣብ ዝሓለፈ መዓልታት ግን ንኹሎም ዝለኣኸሉ ሰባት ዳን ብዘገርም ክእለት ስለ ዝቐተሎም ሕጂ እውን እንደገና ኣብ ትሕቲኡ ክሰርሕ ይሓቶ። ኣይፋል ኣይከውንን እዩ እንተኢሉ ግን ቤተሰቡ ብምልኦም ክቐትለሉ ከም ዝኾነ ይነግሮ። ዳን እውን ካልእ ኣማራጺታት ስለ ዘይነበሮ ሓራይ ኢሉ ተሰማሚዑ ቤተሰቡ ነጻ ኣውጽአ። ደቁ ግን ኣቦኦም ኣደንጊጽዎም ነዲኦም ገለባ ግበሪ ኣቦና ኣብ ከምዚ ዓይነት ኩነታት ወዲቑ ኣየሕዝነክን ድዩ እንዳበሉ ክርብሽዋ ጀመሩ። ጀሲካ እውን ናይ ደቃ ምርባሽ ምስ በዝሓ ሓደ ሓሳብ ብልጭ በላ። ኣስዒባ ናይ ወዳ ማክስ ዳይፐር ትቕይር ኣምሲላ ነቲ ዳይፐር ኣብ ገጽ እቲ ዘፋንዎም ዝነበረ ሰብኣይ ለጠፈትሉ። ካብኡ ደፊኣ ካብ ላዕሊ ደርቢ ተጽድፎ። ማካፍሪ ሓደ ጉዳይ ከጻፍፍ ካብቲ ክፍሊ ምስ ወጸ፣ ጉዌን ድማ ናይ ቀደም ኣፍቃሪኣ ንኸተጋግዮ ኣብ ልዕሊኡ ኮፍ ኢላ ስምዒቱ ዝቕስቅስ ነገራት ክትገብር ትጅምር። ቤተሰብ ዳን ድማ ንዕኡ ንምድሓን ቀስ ኢሎም ይመጹ ነበሩ። ዳን ድማ ንጉዌን ክሳዳ ዓጽዩ ፌንቲ ከም ትኣቱ ምስ ገበረ፣ ጀሲካ ድማ ነቲ ሓደ ኣብኡ ተሪፉ ዝነበረ ናይ ቴክኒሻን ሰራሕተኛ ሽጉጥ ተቕንዓሉ። ድሕሪ እዚ ዳን ካብ ልቡ ይቕሬታ ሓቲቱ ካብ ሕጂ ንንየው ዝኾነ ነገር ከም ዘይሓብኣሎምን ንድሕሪ ሕጂ ንቤተሰቡ ኣብ ሽግር ከም ዘየእተዎምን ቃል ኣተወሎም። ማካፍሪ ድማ ናብ ጉዌን ደዊሉ ምልዓል ምስ ኣበየቶ ዝኾነ ሽግር ከም ዝተፈጠረ ተረድኦ። ካየል ድማ እቲ ቴክኒሻን ሒዝዋ ዝነበረ ድሮን ከብርራ ይፍትን እሞ ዳን መንጢሉ ክዕዘበላ ምስ ጀመረ ኣዝዮም ብዙሓት ልኡኻት ማካፍሪ ናብኦም ገጾም ይመጹ ከም ዘለዉ ይዕዘብ። ዳን እውን ኣብቲ ላዕለዋይ ደርቢ ናይቲ ህንጻ ከይድኩም ተሓብኡ ኢልዎ ንካየል እታ ድሮን ኣቐቢሉ እቶም ሰባት ምስ መጹ ኣበይ ከም ዘለዉ ክሕብሮ መራኸቢ ማይክ እውን ሂቡ ናብ ላዕሊ ለኣኾ። ንሱ ድማ ናብቶም ጸላእቱ ዝመጹሉ ዘለዉ ከባቢ ይኸይድ። ዳን ሽሕ እኮ ብቁጽሪ ኣዝዮም ብዙሓት ይንበሩ፣ ንሱ ግን በቲ ኣዝዩ ኣደናቒ ክእለቱን ብናይ ወዱ ሓገዝን ንመብዛሕትኦም ክቐትሎም ከኣለ። ኣስዒቡ ዳን ነብኡ ጠጠው ከብሉ ካብዚ ንንየው ተኹሲ ከቋርጹ ክነግሮም ተለመኖ። ኣቡኡ ግን ኩሎም ብምሉእ ሓይሊ ናብ ዳን ክትኩሱ ይእዝዞም። ናብ ጎይን ደዊሉ ድማ ንዝተረፉ ቤተሰብ ዳን ክትደልዮም ይነግራ። ድሕሪ እዚ ጀሲካ ምስ ደቃ ተሓቢኦም ከለዉ ናይታ ሊፍት ቁጽሪ ናብቲ ዘለዎ እንዳወሰኸ ክመጽእ ምስ ረኣየት ናብኦም ገጹ ዝመጽእ ዘሎ ሰብ ከም ዘሎ ኣስተውዒላ ደቃ ሓቢኣ ሽጉጥ ኣቕኒዓ ተጸበየት። ካብኡ እታ ሊፍት ምስ ተኸፈተት ጎይን ክትወጽእ ንዕዘብ። ጎይን ብርእሰ ተኣማንነት ኢድ ብኢድ ተባኢሳ ከም ትስዕራ ተኣማሚና እንዳዘራረበት ቀስ ኢላ ክትጽግዓ ጀመረት። ካኤል ድማ እታ ድሮን ተጠቂሙ ብድሕሪኡን ብቕድሚኡን ዘለዉ እንዳሓበረ ምስ ኣቦኡ ተሓጋጊዞም ንመብዛሕትኦም ኣጻፈፍዎ። ኣቦ ዳን ማካፍሪ ድማ ሽሕ እኮ ብኽሕደት ወዱ ሕጉስ እንተዘይኮነ ዳን ብዘለዎ ናይ ባእስን ሽጉጥ ምትኳስን ክእለት ግን ብውሽጡ ብዳን ኣዝዩ ኩሩዕ ነበረ። ድሕሪ እዚ ማካፍሪ ባዕሉ ነታ ድሮን ተኩሱ ሃሪሙ ካብ ስራሕ ወጻኢ ይገብራ። ኣብ ተመሳሳሊ ሰዓት በዓል ጀሲካ ከኣ ጀሲካ ብዙሕ ናይ ባእሲ ክእለት ስለ ዘይነበራ ጉየን ብግዲኣ ሓመድ ኣስተየታ። ዳን ድማ ኣቦኡ ብበትሪ ዓንቂፉ ኣብ መሬት ይዝርግሖ እሞ ሽጉጥ እውን ኣቕንዓሉ። ማካፍሪ ቀጺሉ ንዳን ድሕሪ ሓዳር ምግባሩን ምውላዱን ቤተሰቡ ማዕረ ክንደይ ድኹም ከም ዝገበርዎ ይነግሮ። ጎይን ድማ ንጀሲካ ዝኣኽላ ቀጥቂጣ ምስ ኣውደቐታ ናብ ደቃ ገጻ ተምርሕ። ጀሲካ ድማ ደቃ ንምድሓን ዘለዋ ሓይሊ ኣኪባ ንጉየን ክትሃርማ ትፍትን እሞ ጉየን ኣስሒታ ናብቲ ታሕተዋይ በረንዳ ትድርብያ። ናብ በዓል ዳን ምስ ንምለስ ድማ ዳን እታ ናይ ኣቦኡ ሽጉጥ ቀርቂሩ ካዝናኣ የምልቓ እሞ ክልቲኦም ሽጉጥ ስለ ዘይሓዙ ኢድ ብኢድ ክበኣሱ ይጅምሩ። ጀሲካ ድማ ሕጂ እውን ዘለዋ ጉልበት ኣኪባ ዕንጨይቲ ተጠቂማ ነጢራ ናብኦም ክትድይብ ትፍትን እሞ ዕንጨይቲ ተሰይርዋ ትወድቕ። ጎየን ድማ ኣብ ላዕሊ ኮይና ንጀሲካ ብደቃ ከተፈራርሓ ትጅምር። ጀሲካ ድማ ካልኣይ ግዜ ንምንጣር ትፍትን ኣምሲላ ካብተን ሰባራት ዕንጨይቲ ኣልዒላ ወርዊራ ንጉየን ኣብ ኣፍ ልባ ትሸኽለላ። በዓል ዳን ድማ ማካፍሪ ኣብ መጨረሽኡ ንወዱ ኣውዲቑ ሽጉጥ ይተኽለሉ። ቅድሚ ምትኳሱ ግን ቤተሰብ ዳን ይመጹ እሞ ጠጠው ከብል ንማካፍሪ ይነግርዎ። ማካፍሪ እውን በዚ ዘንጊዑ ናብኦም ምስ ጠመተ ዳን ነዚ ዕድል ተጠቂሙ ብዱላ ሃሪሙ ከም ዝወድቕ ገበረ። ኣብ መወዳእታ እምበኣር ኩሎም ቤተሰብ ተኣኪቦም ብሰላም ይወጹ። ፖላይስ መጺኦም ድማ ንማካፍርን ሰራሕተኛታቱን ኣብ ትሕቲ ቁጽጽር የእትውዎ። ካብዚ ድሕሪ 6 ኣዋርሕ ኒና ትምህርታ ወዲኣ ጋዜጠኛ ትኸውን። ዳን ድማ ባዕሉ ዝውንኖ ትካል ናይ ነብሰ ምክልኻል ቤት ትምህርቲ ይኸፍት። ጀሲካ ድማ ናይ ዝተፈላለዩ ስፖርት ኣሰልጣኒት ትኸውን። ኣብ መጨረሻ እምበኣር ካኤል ጌም ምጽዋቱ ቀጺሉ ብኡ ገንዘብ ከእቱ ይጅምር። ኣብ መወዳእታ እዛ ፊልም ቤተሰብ ኩሎም ብሓንሳብ ቫኬሽን እንዳኸዱ ታሪኽና ኣብዚ ይዛዘም። ከምዚ ዓይነት መሳጢ ታሪኽ ንምርካብ ሳብስክራይብ ምግባርኩም ኣይትረስዑ። ነዛ ቪድዮ እውን ላይክ ሃብዋ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰሰናዩ።